سلام كبرات هاتات ቻናልና ገጽ ኢንፎ እንሎመውን ከምቲ ልሙድ ኣገደስን ሓፀርትን ዜናታት ሒዝናልኩም መፂና ኣለና። ኣብ ዜናና ዝዳሰስናዮም ሓበሬታታት ኣብ ውድብ ስብረት ዘለዉ ነበራት ኣመራርሓ ካብ ስልጣን ክርሕቁ ኣለዎም ኢሎም ኣይተረዳእ ሓለፎም። ናይ ወሎ ፋኖ ብዙሓት ሰራዊት ኢትዮጵያ ብዘይውግእ ብድሌቶም ናባይ ተጸንቢሮም ኢሉ። ሚሽጥር ጉዕዞ ባሌ ተቃሊሑ። ፕሬዝደንት ታደሰ ናይ ፌደራል ሓገዝ አይደለን ካብ መቐለ እውን ኣይወፅን ብምባል ታሪክ ሰሪሖም ተባሂሉ። ዓለም ለኸ ቤት ፍርዲ ገበነኛታት ናይ እስራኤል ጻውዒት ምቁራጽ ክሲ ነጺቡ። ምሳናን ተጸኒሖም እዚኦምን ካልኦትን ሓበሬታታት ክነካፍለኩም ኢና። ቅድሚ ናብ ዝርዝሮም ኣሕላፍና ግን እዋናውን ጽፉፋትን ሓበሬታታት ንኽበጽሐኩም ንቻናልና ሳብስክራይብ ንትሕዝቶታትና ድማ ላይክን ሸርን ምግባር ኣይትረስዑ። ኣብ ውድብ ስምረት ዘለዉ ነበራት ኣመራርሓ ካብ ስልጣን ክርሕቁ ኣለዎም ኢሎም ኣይተረዳእ ሓለፎም። ኣብ ወፃኢ ሃገር ዘለዉ ኣይተረዳእ ሓለፎም ንውድብ ስምረት መልእኽቲ ኣሕሊፎም። ኣይተረዳኢ ውድብ ዲሞክራሲያዊ ስምረት ትግራይ ወይ ከዓ ስምረት ኣብ ቀረባ መስራቲ ጉባኤኣ ክተካይድ እያ። እዛ ውድብ ድሕሪ ብዙሕ ውፃእ ውረድ ናብ መስራቲ ጉባኤኣ ምብፃሓ ሓደ ጽቡቕ ትዳሮን ቅድሚት እዩ። ጉባኤኣ ብዝግባእ ብምስላጥ ኣብ ፖለቲካዊ ጉዕዞ ትግራይ ከም ሓንቲ ዝሐሸት ኣማራፂት ኮይና ክትቀርብ ትኽእል እያ ይብሉ። ኣስዒቦም ኣይተረዳኢ ትግራይ ኩሉ ኣማራፂ ሓሳብ ኣለኒ ዝብል ኣካል ሕጋውን ሰላማውን ብዝኾነ መንገዲ ብዝደልዮ ኣማራፂ እናተወደበ ሓሳባቱ ዘቕርበላ ናይ እማን ናይ ሓሳብ እንካሃባ ንኽትከውን ውድባት ፖለቲካ ትግራይ ብነፃነት ዝንቀሳቐሳሉን ሓሳብን ናብ ህዝቢ እናቕረባ ህዝቢ ዝደልዮ ብነፃነት ዝሓርየሉን ምዕሩይ ፖለቲካዊ ሃዋህው ንምፍጣር ኣብ ዝግበር ቃልሲ ውድብ ስምረት እውን ናይ ባዕላ እጃም ክትፃወት እያ ብምባል እምነቶም ይገልጹ። ይኹን እምበር ይብሉ ኣይተረዳኢ ስምረት ሒዛቶ ዝተለዓለት ዕላማ ብዝግባእ ክዕወት እንተደኣ ኮይኑ እዚ መስራቲ ጉባኤ ነዘን ዝስዕባ ቁም ነገራት ትኩረት ገይሩ ክሰርሐለን ይግባእ። ኣመራርሓን ኣባላትን ውድብ ስምረት እውን ኣብዚ መዳይ ትርጉም ዘለዎ ለውጢ ንምምፃእ ብውነ ከም ዝሰርሑ እምነተ እዩ ብምባል 5 ነጥብታት ኣቐሚጦም። ቀዳማይ ኣብቲ መስራቲ ጉባኤ ዝሳተፍ ሰብ ዝሕረየሉ ግልጽነት ዝተማልኦ ረቓሒ ሃልይዎ መን ንምንታይ ይሳተፍ ዝብል በብብርኩ ዘሎ ዝበዝሕ መሪሕነት ዝተረዳድአሉ ክኸውን ይግባእ። ካልኣይ ኣብ ምልመላ ተሳተፍቲ ኮነ ኣብ ከይዲ እቲ ጉባኤ ዝኾነ ዓይነት ናይ ግልጽነት ምሽርራፍ ምልክት ፍጹም ክህሉ የብሉን። ኩሉ ግዜ ብግልጽነትን ብዝሐሸ ተሳትፎን ክፍጸም ኣለዎ። ኣብ ዘከራኽሩ ዛዕባታት እኹል ክትዕ ክግበርን ኣብ መወዳእታ ድማ ዛዕባታት ሙሉእ ምትእምማን እናተገብረሎም ዕልባት ክረኽቡን ኣብ ምግባር ተሳተፍቲ እዚ ጉባኤ ዝሐሸ ግደ ክጻወቱ ይግባእ። ሳልሳይ እዚ መስራቲ ጉባኤ ካብ ዝኾነ ዘይምትከላው ምትእስሳር ምትእኻብን ምትድፋእን ነፃ ንክኾን ኩሉ ኣመራርሓን ኣባልን ብውነ ክሰርሐሉ ይግባእ። ኣብዚ መዳይ በብብርኩ ዘሎ መሪሕነትን ኣባልን ዝሐሸ ቃልሲ ገይሩ እታ ውድብ ካብ ብጉሓቱ ዝሐሸ ሰብ ዝእከበላ ንትግራይ እውን ዝሐሸ ኣማራፂ ሓሳብ ናይ ምቕራብ ተኽእሎ ክህልዋን ብኣጽንዖት ክሰርሐሉ ኣለዎ። ራብዓይ እዚ መስራቲ ጉባኤ ዝዓበየ ብፅሒት መሪሕነት ግድን ንመናእሰይን ምሁራትን ዘረክብ ክኾን ይግባእ። ዝዓበየ ክፋል ነባር ኣመራርሓ ናብ መሪሕነት ከይመፀ ግን ድማ ምስ ክብሩ ብድሕሪት ኮይኑ ትርጉም ዘለዎ ሓገዝ ዝገብረሉ መስርሕ ክመዓራረየሉ ኣለዎ። ሓምሻይ እዚ ጉባኤ ኣብ ፖለቲካዊ ምህዳር ትግራይ መሰረታዊ መንፀፍ ዘንብርን መዋፅእና ብዝግባእ ዝእንፍትን ክኾን ይግባእ። ናይ ዝኾነ ኣካል ድኽመት ወይ ጥንካረ ዝርዝር ዘይኮነስ ነቲ ፕሮግራም መሰረት ብምግባር ናይ ባዕሉ መዋፅኦ ዝእንፍት መስራቲ ጉባኤ ከም ዝኾን ተስፋ ይገብር ብምባል ኣይተረዳኢ ምኽሮም ይዛዝሙ። ናይ ወሎ ፋኖ ብዙሓት ሰራዊት ኢትዮጵያ ናባይ ተጸንቢሮም ኢሉ። ናይ ወሎ ፋኖ ሎሚ ብቪድዮ ኣደጊፉ ኣብ ዘውፅኦ ሓበሬታ ብዙሓት ኣባላት ሰራዊት ኢትዮጵያ ብዘይውግእ ኢዶም ይህቡ ኣለዉ ኢሉ። ማኖ ክፍለ ጦር አዛዥ ምክንያት ኢድ መውሃቢኦም ድማ ንክልል ኣምሓራ ዘሎ ህዝብና እናወጋእና ክሳዕ መዓዝ ዝብል ከም ዝኾነ እቲ ዕጡቕ ጉጅለ ይገልጽ። ብፍላይ ካብ 11ኛ እዝ ዝበሃል ሓድሽ ግንባር ብዓሰርተታት ኢዶም ከም ዝሃቡ ገሊጹ። ብኻሊእ መዳይ ውርጌሳ እትበሃል ከተማ ደጊሙ ከም ዝተቆጻጸረ ናይ ወሎ ፋኖ ሓቢሩ። እታ ከተማ ንስትራቴጂ ክብል ደቂቕዋ ከም ዝጸንሐን ኣብቲ ትማሊ ዝነበረ ውግእ ግን ነቲ ኣብኡ ዝነበረ ሰራዊት ኢትዮጵያ ብምጥቃዕ ነታ ስትራቴጂካዊት ዝብላ ከተማ ውርጌሳ ተቆጻጺረ ኣለኹ ኢሉ ኣሎ። ኣብ ወሎ ሕዚ እውን እቲ ውግእ ቀፂሉ ከም ዘሎ ምንጭታት ይሕብሩ። ብፍላይ ኣብ ከባብታት ቆቦ ብድሮናት ዝተሓገዘ መጥቃዕቲ ይካየድ ከም ዘሎ ካብቲ ከባቢ ዝወፁ መረዳእታታት ይሕብሩ።
ምሽጥር ጉዕዞ ባሌ ተቃሊሑ እቲ ትማሊ ጥቅምቲ 7 2018 ዓመተ ምህረት ቀዳማይ ሚኒስትር አብይ አሕመድ ንነበር ፕሬዝደንት ጊዜያዊ ምሕዳር ትግራይ አይተ ጌታቸው ረዳን ሌተናንት ጀነራል ጻድቃን ገብረትንሳኤን ሒዙ ዘካየዱ ዑደት ባሌ ምሽጥሩ ብዝተፈላለዩ ወገናት ዝተፈላለዩ ትርጉም ይወሃበሎ። ብፍላይ ብወገን አንጻር እቲ አዲስ አበባ ዘሎ ጉጅለ ነበር ህወሓት ዝኾኑ ወገናት ቀዳማይ ሚኒስትር አብይ አሕመድ ንበዓል ጌታቸው ናብ ባሌ ሒዝዎም ዝኸደ ቀንዲ ምክንያት ኣብ ትግራይ ናይ መወዳእታ ኩናት ንምእዋጅ ዝገብሩ ኣኼባ እዩ ይብሉ ኣለዉ። ቀዳማይ ሚኒስትር አብይ አሕመድ ቅድሚ ኩናት ትግራይ ምእዋጁ ቅድሚ ሒደት መዓልታት ንፕሬዝደንት ኢሳያስ ዓዲሙ ናብ ደቡብ ክልል ዘሎ ሪዞርት ወሲዱ ቃል ከም ዘእተወ ይንገር። ኣብዚ ሕዚ እዋን እውን ብተመሳሳሊ ሓገዝ ጌታቸውን ጀነራል ጻድቃን ንምሕታት ናብ ባሌ ከም ዝወሰዶም እቶም ተቃወምቲ በዓል ጌታቸው ዝኾኑ ወገናት ይሕብሩ ኣለዉ። ሓደ ሓደ ተንተንቲ ድማ ምስቲ ዘሎ ርሱን ውጥጥ ኢትዮጵያን ኤርትራን ከተሓሕዝዎ ይረአ ኣሎ። ብፍላይ ጀነራል ጻድቃን ኣብ ዓሰብ ዘለዎም ቁማም ስለ ዝፍለጥ ቀዳማይ ሚኒስትር አብይ አሕመድ ነዚ ኩነታት ተጠቂሙ ምኽሪ ንምርካብ እዩ ክብሉ ርእይቶ ይገልጹ ኣለዉ። እዚ ከዓ ዓሰብ ንምሓዝ ዝተገበረ ናይ መወዳእታ ምዕራፍ ምድላው ይብሉ ኣለዉ እቶም ወገናት። ብፍላይ ጀነራል ጻድቃን ካብ ትግራይ ብሕወሓት ተደፊኦም ናብ አዲስ ኣበባ ምስ ከዱ ሻዕብያ ፈተነ ቅጥለት ክገብረለይ ሓሲቡ ነይሩ ምባሎም ይዝከር። ነዚ ድማ ካብ ቀዳማይ ሚኒስትር አብይ አሕመድ ጻውዒት ሓገዝ እንተመፂሎም ንድሕሪት ኣይብሉን ዝበሃል ዘሎ። ይኹን እምበር ሓደ ሓደ ወገናት እቲ ዝግበር ዘሎ ናይ ፎቶ ምርኢት ኮኔልካ ንበዓል ጌታቸው ረዳ ካብ ህዝቢ ንምንፃል ይብሉ። በቲ ካልእ ወገን ከዓ ኣብ መቐለ ዘሎ ፖለቲካዊ ዘይምርጋዕ ዝበለፀ ናህሩ ንምውሳኽ ዝተገበረ ሽርሒ እዩ ክብሉ ፖለቲካዊ ትንታንኦም ይቐምጡ። ፕሬዝደንት ታደሰ ናይ ፌደራል ሓገዝ ኣይደለን ብምባል ታሪክ ሰሪሖም ተባሂሉ። ኣብቲ ቅድሚ 5 መዓልቲ ዝተኻየደ ሰልፊ ሰራዊት ትግራይ ሓደሽቲ ምስጢራት ምውፃእ ጠጠው ኣየበሉን። ኣብዚ እዋን ዝተረኸበ ሓበሬታ ድማ እቲ ጉዳይ ካብ አዲስ ኣበባ ልዑል ትኹረት ተገይሩሉ ከም ዘሎ መረዳእታታት ይሕብሩ። ብፍላይ ኣብቲ ፈላማይ መዓልቲ ዝተገበረ ሰልፊ ትኹረት ብዙሓት ዝሰሓበ ነይሩ። እቲ ብኣባላት ኣርሚ 22 ዝተገበረ ሰልፊ ብቐጥታ ናብ ደጀን ቢሮ ትኹረት ዝገበረ እዩ ነይሩ ተባሂሉ። እቶም ኣባላት ሰራዊት ንሓለዋ እቲ ቤተ መንግስቲ ብምጥሓስ ናብ ቢሮ ፕሬዝደንት ታደሰ ብምእታው ነታ ጸሓፊት ከም ዘፈራርሑ ተገሊጹ። ሓደ ሓደ ኣባላት ድማ ኣብ ወንበር ፕሬዝደንት ታደሰ ኮፍ ብምባል ሕተና እንተዘይተመሊሱ እናበሉ የፈራርሑ ከም ዝነበሩ ምንጭታት ይሕብሩ። ኣብዚ እዋን እዚ እምበኣር ካብ አዲስ ኣበባ ስልኪ ተደዊሉ ብናይ ሓደጋ እዋን በራሪት ክነውፅአካ ዝብል መልእኽቲ ናብ ፕሬዝደንት ታደሰ ዝተገበረ። ይኹን እምበር ፕሬዝደንት ታደሰ ነቲ ብፊልድ ማርሻል ብርሃኑ ጁላ ዝተገበረ ስልኪ ውድቂ ገይሮምዎ ተባሂሉ። ብርሃኑ ጁላ ብናይ ሓደጋ ኣውሮፕላን ካብ መቐለ ከውፅአካ ኢለዮ ታደሰ ኣብይኒ ኢሎም ነቶም ኣብ አዲስ ኣበባ ዘለዉ ነበር መራሕቲ ትግራይ ተዛሪቦም ተባሂሉ። መራሕቲ አዲስ ኣበባ እቲ ኣብ ትግራይ ተፈጢሩ ዘሎ ፖለቲካዊ ውጥጥ ንካልኣይ ግዜ ሓወ ክውስኽሉ ይፅዕሩ ከም ዘለዉ ንኩሉ ግልፂ እዩ። ከምቲ ነበር ፕሬዝደንት ጌታቸው ረዳ ንስልጣኑ ሓዲጉ ካብ መቐለ ኣብ ዝወፀሉ እዋን ህይወትካ ኣብ ሓደጋ እዩ ሕዚ ውፃእ ዝብል መልእኽቲ ቀዳማይ ሚኒስትር አብይ አሕመድ ኣብ ሰሙን እውን ንፕሬዝደንት ታደሰ ክድገም ተሓሲቡ ምንባሩ ግልፂ እዩ። ይኹን እምበር ፕሬዝደንት ታደሰ ነቲ መልእኽቲ ውድቂ ብምግባር ኣብ ትግራይ ክቕፅሉ ምውሳኖም ካብ ብዙሓት ናእዳ ይረኽቡ ኣለዉ። ካብ ወፃኢ ዜናና ድማ ዓለም ለኸ ቤት ፍርዲ ገበነኛታት ናይ እስራኤል ጻውዒት ምቁራጽ ክስ ነጺጉ። እቲ ብእስራኤል ዝቐረበ ጻውዒት ምቁራጽ ኣብ ልዕሊ ቀዳማይ ሚኒስትር ናታንያሁን ሚኒስትር ምክልኻል ዮአቭ ጋላንትን ቤት ፍርዲ ዝተመስረተ ክሲ ውድቂ ኮይኑ ተባሂሉ። እቲ ቤት ፍርዲ እዞም ሰበስልጣን ኣብ ምጥሓስ ሰብኣዊ መሰላትን ኣብ ደቂ ሰባት ክፍጾም ዘይግብኦም ገበናትን ኢድ ኣለዎም ጉዳዮም ኣብ ምርመራ ስለ ዘሎ ነቲ ክሲ ከም ዘየቋርጹ ኣረጋጊጹ። እስራኤል ዋላ ከምሲ ሓማስ ስምምዕ ተኽስጠጦም ምባል ፈሪመ እዮሞ ብዓለም ለኸ ቤት ፍርዲ ገበነኛታት ዝተመስረተ ክሲ ይሰረዝ ዘለ እንተበለት ኣይተሳኽዕላን። ናይዚ ምኽንያት ከዓ ዕርቅን ፍትሕን ነንበይኑ ምዃኖም ዘርኢ ይብሉ ሰብ ሞያ ሕጊ። ክቡራት ተኸታተልቲ ቻናልና ገዝ ኢንፎን ሎሚ ዝነበሩና ኣገደስትን ሓፀርትን ሓበሬታታት ነዚኦም ይመስሉ ነይሮም። ምሳናት ዝነበረኩም ጻንሒት እናመስገና ብትሕዝቶታትና እንተዓጊብኩም ሳብስክራይብ ላይክን ሸርን ከምኡ ድማ ርእይቶኹም ምግላጽ ኣይትረስዑ። ሰናይ ግዜ ይኹነልኩም።